أبزل على درجة خم تبصح أنا رقصني ما يزهتفت فنزلوا خلاكم وير إز جرنت نابيك هيدو خافعت ديزل لنا خوين تقلدي 5 سنتيمتر بلنا أكليلي يو لايك أبرس هيلو أكليلي ناس ناتين عيدي بقى كونكت زي قبر زلخو مالتي يا حوات نخون أمام قناة زلنا نفتحيو عرسخا بواقع تمين كذا قمتك حمزة غيرهم بلي يعملوا لهم سب يبلع ديو هابزي وصا سب نسب يبلعو نابزب يغير زيهم كلهم حاسوتي معالز تيمي ووفي ني أبوضاتهم يمصور حزلو كمي كيرنا قدين عدل الفتاة ناتنا دونالد ترامب بقى قوالن ودن زبال فترة راح يزلو تعنا هبلي كما ياللهم كما يتقنيو كبراتن فتواتن تخطاتل تشودن رياكت سوان جاي هيني مشقين نمنا لهم مدب بحدش فيديو بيلنا تراقبنا لنا مالتيو نقعد حن مصاخوم እናበልኩ نتي استلمده متحباركم مالت سبسكرايب مغبار شير مغبار زيهم كلهم مالتيو كم سمعتي እንዳገበርኩም نزا channel زيا تبصحوا ዘለኹም حلالالو زانتالو بلمله كتقبروا لي أنا بتعمي تسفاز قال لنا مو اسخاتكم شير سبسكرايب فولو لايك እንዳገበርኩ نامنا لو معنت فيديو حيزكم سجر مالتيو እሺ قدم بيله ሶስት سيناريو خم بقولكم كابتن ريتوتات مالتيو اذا درفي كامن ولد كساب زلنايو حاوي بالحنقولنا نخلهم يا فلينا فقوت عدي سدرانا ابتستاتتونا هو صبق ملس كالا نخلنا يا مالتيو بحري كحاتنا دق ابزدلي وعدي عبيو بحرنا ايثيوبيا يا كيولنا ورق بشا سليمنا نوسدك اينا الى تلا مالتي عالم بوشع تقار حنت حطلاتني إرترا وحيزلكم سلازم تصاخو دستينياتات ديكم لا خليني مريم نور حسين حفتي مالتيو كمي كالخ كمي على خدحنا دلخي كمي بلا تعنا مالتيو انكو عبد حان تمليس كنا بالشانل مصاخي انكو عرا اخوكم يزولكم نوزحتكم مالتيو ازي زمسكن كبرتي هبلي نغستي لايك لنا لنا مالتيو نغست حجون لايك يو بقى واي نغست حفتي مالتي نغست خوين كنبري جوناتان ايش زربا يا منبر انتاي من كنت خونا يترددتن عقابت نايدق سبات منبر انتايو حدا سب الله كل فتينو كعقب ايكلن نسو زدلي زي كونس نسو زي دلي زغبر زنبره دحرغنا منبر بيسوع كريستوس مسجمره انا زي كونكوس يسوع كريستوس يو اباي زنبر زله إلو زمسكره سلازي منبر بيسوع كريستوس طرايمو جمرو حج انت زي كوينو كتموت يخم نزلالم يبلنا له مالتي دانيال حوي اش دانيال حوي مالتي يغني لي كبرتي هابلي نمخرخا مالتيو نزملكتو يملكتو سلازغونه محلال يفلقالو خوي جيسس كرايست از لورد يبللو انا بوغني ايمان الى حلف يفلقالو مالتي السا تسفالدت نسلطنه ግን انت ترخبو دس مبلني اب تግራይ انت لخا كوينكا مالتيو ايكونكون زلخو السا تسفالدت حافتي ايكونكون بر ولا انا بتعم دس مبلني منالبات ግን እንድሕር ስልኩ ሰሪሕ ለወይ ካ ዘሎ ናይ ኮሙኒኬሽን ጋፕ ተዚ ተፈጢሩ ማለትዩ ዋላ በዲስ አበባ ኸይደ ክረኽቦ ክፍትኒ ማለትዩ ግን አና ብትግራይ ኮንኩን ዝነብር ዘለኹ ሓራይ አስቴር ሳሙኤል ሽደነይ አር ዩ ኢን ላይቭ ኖ አይኮንኩን በቀጥታ ፈኖ አይኮንኩን ዘለኹ ማለቴ ሓራይ አስቴር ሳሙኤል እንተ ረኺብካዮ እዚ አብጽሐለይ ሱልጡን ሓወይ መሓዛይ ጽቡቕ መንገዲ ንሓሳብ ልብናኻ አምላኽ ይሓብካ بدحن تملس معري بلليخا زيا ولا نركبو ابصحلو ايخم ولا ندقرارصكم ابصحلو مالتيو كبراتن فتواتن استير ساميل كالي ملختخي ابصحل كلخو بقطا يخون بفيديو اختنغري انت دلخي افي افكي مالتي عاري اريتيغرا وويل كمالتيو نشدن كماي زفوتو لايك يرغص يا اخي نعخوالا كماي زفوتو كالن كبرون فتون حو بتعمي هادست بلن مالتيو اي هوب زخونه مدب حبراو مدب كنسرحنا اريتيغرا شم كوالا بتعم يزفوتو الك بزح غزي نغيرك مالتيو كما ايل بزا شم زيا بتعم يزفوتو مالتيو يقن يلي نمنا لهم عند فيديو سجر قبل حيزكم مالتيو Welcome to Shidden Reacts 1 حرايس كنغزل يا طبعا سي سيد اللي ببرهان زخونت قلعه بتعمي يدنا زي اب لعلي ابزل على درجه خم تبصح انا رقصني مخنياتو نزيماتات جنا حجي توحد لومن مقرات تغبرون الله تملسنا لاندحر ناتا خا ناي موصا ساعات الله مالت تايز بحال تناي فيم اتخالي زلو خلتا ترغاغيس كاسي موسيقى زبصح مسبصح خايو بصحيت كحيس كالو بردك تبل نسخا شعو مالتيو فهمت نحنا كلنا مش نقالسالنا يمانه صقام يوتيوب كاب نجمر
3 ዓመታት ሓሊፎም ከም ቦዝቢ ዋው አሜዚንግ የጋናንዶ የጋናኔ ወጋኔና አخ خبراتن ፍትዋትን حواتي የጋኔናዶ አበይ ንጋነ አበይ ሞንጋነ ትብል ግጥም ቀደም ቅድም ሕጂ ጽሒፈ ነይረ ይዝከረን ማለት እዩ ብዙሕ ነገር ያተልዕል መምህራን ነይሮም እቶም መምህራን ካ ማለት እዩ ብዙሕ ግዜ ኣብቲ ግጥም እተዮም ነይረ ማለት እዩ ዓብይ መምህርና ነይሮም ንሳቶም ምሰየቡ ንሕና ካ መናእሰይ ኮይና ፕሮፌሽን ምስሓዝና ዝተፈላለዩ ልምድታት ቀሲምና ሓሙስ ንግሆ ገለ ተሳፊርና መቐለዶ ንጋነ አበይ ሞንጋነ ዝብል ቅድም ሕጂ ግጥም ገጢመ ነይረ ብጣዕሚ ዝዝከረን ማለት እዩ ቅርተ ዘይልኩም ብናተይ ውሳነ ኣብ ሜዳ ዓድና ትግራይ ዶ ንጋነ ዝብል ግጥሚ ነይሩ መወዳእቱ ማለት እዩ ብጣዕሚ ደስ ዝብለኒ ማለት እዩ መብዛሕትኦም ሰባት በታ ግጥመ ይንሳ ይዝክሩን እዮም ብፍላይ ተምሃሮ ቀላሚኖ እንድሕር ዳ ኮይኖም ንሽለይ ይዝክሩኒ የጋናንዶ ዝብል ቃል እውን ሕጂ ቅርተ ዘይልኩም ብናተይ ውሳነ ከምቲ ናይ 2018 ዛላምበሳ ወይ ኣብታት ከባቢ ኣብ ማእኸል ወይ ኣስመራ ወይ መቐለ ወይ ሽረ ኣብ ሓዲደ ንጋነ እስኪ በቃ ንጋነ ዝብል ጥራሕ የዝደል ምርካሊ እዚ ኔጌቲቭ ኢነርጂ ዘሎ ሰብ ከይጽሕፍ ሓደራ ማለት ኦራ ከይተጥፋለይ ማለት ሃይ ብጣዕሚ ንፍዕቲ ኣዝያ ንፍዕቲ እያ ካብ ዓብይ የብሉ ንእሽቶ ፍቕሪ ጠንባሪ ብሓቂ እስኪ والله يا أخي بتعمي بحق جالس أوما فقري خمسي زجبره هاي زبهال موت يلو we listen we don't judge نسوت راح يكون مالتي تشيرس كم زيلنا نزنبرنا تشيرس كم زين زغنا ميس بالله تشيرس قول انت لنا بتعم ازيان فتوى وي ازين فتوى قلعه جزا قيرهم تباهيلو يعد قيرهم تباهيلو بنافقوت اندا تسقنا نزعبنا تشيرس يلنا ودينا يلنا مالتي نحنا بوغنا اسك قصلنا بتقصيل زلتا ودي بتعم يا تحزن بايزو اذا تاريخ والله يا أخ بقى هو قاعد له بقى أنا محق مالتي حتتهم حري حتتو شعو أنا كومنتري كم نزلكم فيديو كيرو مالتي كم زي حساب حزامي تقولون عندي قال كان تاخذ لكم ليه أبيني يدي صراحة خيد قبل كل خوسي ما تسعي كيني نحر زي كده يحرق كتسك له عقلي زبني ولا أنا صراحة أنت زي كده تقول كل قبل حجي ناتين ناتكن حدث مساسال سمعتها لنا مالتيو قال أتكمون عبزوج تزلهم رجز أنياي ندحر دا تدمامر اللي يخم تقول عدل اللي يخم كينكم كتوصحوا تهكر ونجر سلزلو أبتقول كليشن ترى أخمو يلن تعد ما خا زخون نجر حسابات قلب مش عجن قبلك دحر كترك أسكال لخاخ وزدك اسم طعام هنجر كايك لن جست ريلاكس توجه على علم حنتي أو علم تشعت نمن عسرت مليات اللي تفلت كوينا قال لك كترك أس دحر حلف مسبلغ تعسى قرام زغون حسابي بايزو ينعي ولا زقات مني باي لو ما عندك سرح نيرن نبل أبتسرح مع عين خدان هو ديو كم يالهم كأسدات كم يالهم واي صبوا له ما زي تفتحن دارو عليكم صموا وير إز جرنت نابي كيدو نابي خيرو جرنت نعا تملس يصموا له مالتي توبا بليان صموا أتي كما خذ أمثل محزا كورينا يا أخي اسكي قل يلا مغنات صباح خروخ بقى لو مع التدف صباح خروخ بقى لو مع التدف أنا حجي ما ننبلكم لكم خندت زقب بأن جنزة يحاسكوني مغناتو أنا زجاج أخرى وأنت تريين نيركم لهم يلوان بفلايف زين تقرينا قدفنا أما سنتيم زلوا قالي لا زقل قدد أنا يبرهن أم حارو بالي أم حارو بر تقرينا يبلك له تخافات ديزل لنا قاين تقلدي أما سنتيم يبلنا قدفنا جاهلك يبا حكت زلوا جنزب ريهو يزحدر زلوا سفلوت يسجمر أمان ياتهلو لذي حتى تبعي لاسب لك لخص كنتي زقبوا أسيا باللهنان وخالقن حزيز قبنا يردع كل دي خندي جنزب نقبلها بتيك توك من يا جنزب زلوا خليني محرك قالي من نوابر از غيرت قازي اللاس يلا حق يا مالتي باي ذا واي ناي ورق ناي تيك توك ناي يوتيوب جنزب نعم تا اذا اتوبا يوتيوبرات ابزي عملوا سيخم دعلو عين فلطون مالتي راسا غريو انا 6 عامات حليفوني راسا قالهم مالت
ግን ብጣዕሚ እዩ ኸይዱ ወይስ ካልእ ነገር እኒአዎ ይቕፃል ወዲ የብጣዕሚ ናፍረስ ገለ ልቃሕ የብልና ሓደ like as a Rastafarian እንትን like ራስታስ artificial ክኾን ይብሉ ሌላ okay ንዓየ ትርጉም እኒኦ you know like ከም እንታይ ይባል ኣክሊል you know like ኣብ ርእሰይ ዘሎ ኣክሊል ናስ ናይ ካልእ ፈረስ ወሲኻ ገለ ምትል ከመይደሊ ብዙሓት ሰባት ይጥይቑን እዮም like ራስታኻ ናይ ሓደ ይልዋ ግድን ከምኡ ክኾን እኒኦ እዚ ጨጉርና ከም ናይ ሳምሶን ታሪክ ትፈልጡ ኢኹም ኣብ መፅሓፍ ቅዱስ ዘሎ ምስ ሰማይ ኮኔክት ዝገብረሉ እዩ like እዚ ኔትወርክ you know the more ነዊሕ ናተይ ንዒዲ በቃ ኮኔክት ዘይገብር ዘለኹ ማለት እዩ ኖ ኔትወርክ ወይ ከዓ ዊክ ሲግናል ማለት ኮ እዩ እዚኣታ ኢና ንብል ሕጂ ንሕና ሱቕ ኢልና ሰሚዕና ማለት እዩ መወዳእታ we listen we don't judge ይኮነን we don't judge ምዃኑ the more you let it go like it's good ዋላ ዝጨጉር ከንውሖ ተለኹ ዝናይ ዝሓለፈ 8 ዓመት ታሪክስ ኣባየን እዩ ማለት እዩ ከርተት እና like ንባዕለይ ዓለሻ ንባዕልኻ ምግናይ ምዕባይ ኩሉስ ኣብ ርእሰይ ምሳየን እዩ you know ታሪክ እዩ ተሸኪሙ ዘሎ through all of it like ናይ ባሕሪ ጨው ንባዕሉስ ኣብ ጨጉረይ እዩ እስካዕ ኸዚ ነበረንሲ ሰላም ክቡራት ጨዋት ምሳኦም ዘለኹ ንሓኹም ዴቪ ዕናን ሎማዓንቲ ሒዘልኩም መፅእ ዘለኹ ሕቶ እያ ኩሉ ግዜ ትረዳእኒ ሕቶ ማለት እዩ ገለገለ ሰባት ኣብ ጭንቀት ኣብ ሓዘን ኣብ ስትረስ ኣብ ሕማቕ ኩነታት ኮልኻ ገሪፎም ዝኸዱ ሰባት ድሓን ምስ ኮንካ ኩሉ ምስ ሰገርካዮ ኩሉ ምስ ተረዳእካ ጥዑይ ህይወት ክትመርሕ ምጀመርካ ናትካ ዓለም ወኒንካ ክትነብር ምጀመርካ ድሕሪ ግዜ ተመሊሶምሲ يحوات نخون أمام قناة زول نفتحيه زبلو كم من تاي زين عادي ترداني زي قد تبقى أنا من مسئلكم مالتي ماني مسئلكم نابرسكم بقى دينو نديا بلتش إلى مسئلة اللي نعيكوا قال جن أنا سويله فراد قدي تقوير يخون قليل حسيب مالتي من البات جن كله زجات من جرين من تايدي مسيلكا من البات سخا تلعيلكا تدلّي إنتكا شعي وصغي مالتي زلكا ورزي ويكا واجا زوج سب عرسخا بواجا تمين كذا أمتكا بزح بدوها تحلفكا مخانكا تفتين كامس حلفكا سبات مسرقا قصو هو بتعمي زر اللي أمزولها بايزوي أنا زي بمن تاي تعزوي مسلوكم حال جزء اسكم بزحت والسباتسي كم عينت أملها غتالو سبسكرايب تقبرون وعلىكم تشانل سي تريق ومجمرتات فيديو كندي سبات تريق وتبلو بزحت الشحات كواتهم حدا تكونوا لكم نزلوا ويوسخوا لزبالة نزي مالتي نذي زي بقولوا أب تحت زركب يلا نكون بهالنجار يلا سلي ندابلي خير سو كومي بقى كل نجار كوميو انت لك علك يومزو هاي انت لك بزح نجاريو جنت ترجمو خلوه كاز جبا نجار بزحيو جنت لك سالك بقى زكو قل نجار كلايكا عرس خامسة على خمس بالكايو نفس راح مستملسكا تصبو نهيوت مالتيو متعام جلجلة مسرخبكا سبعة انت تمولسو زدن نجار يكونن بدوها تاسل زحلفكا حجي وركي إخا مالتيو قدم أبشكا زنبر وركي إخا حجي جن بروه ورك مالتيو امتى خيلوا وشتي أمزولو ملي خنا متى قول عمران صدمينا شد تدن هود ملي خنا وقول عم يصدقهم تغينهم ملي خنا يلنا أي ترى يلنا همزي أول مرة كفينا أنا خلتنا أو زاون مرة كفي ولا زماله شلك يجلس خجبر بدأ طبي بالعس كشاكا مهر إمنا بقوله هزم قالوا لو زم الحمد لله نقال لك أسد دبنا كتما صبوي لو زكاة باب الخير يوم أبقى بحيلينا لمرنا لو دنيا الغدوة همزم قلعوا همزي يبونوا أقومنوا همزي يرون بلي يعملوا لقوم سبي بالعديو ويما بلعتي أخومي لكم دم حدا ما يرجع في دماغي لأن اللزوم بتكهنات الأول أبتخسيان نسوينا وي مصحف نديرها اللي يخوينو ودسرتنيا بس حمسي غيري بلعيو اللي بنديرها لكم أوصلنا الدواني تناتك النقحات كافتهم نايتهم مرحة هيمانوت نقحات عزيز بلس زي نقرأكنا أنا مالتي أب هيمانوت ودق أشيسيا بيت مقدس جزء موصلو زبحالكو مبزحات أسب بيت هيمانوت سلطان سلزلو سلطان فلتأتن بابويني بايزوي سلطان سلزلو عزيز فلت أم بيوز ترد كل زفولت أي موصلو بفلايك بجزء إشلي تتزاريبو مو بقى خول زفولت أي موصلو كساب حجي أنا أما صحاف قدس يخون أبقالوت ناي حق مصحفتنا مالتيو كم زي زبحال زلو بودادو باريادو أبيبدو قالوا لزبحال يلن تصحيفو أي فلت رئي أنا أي فلت
የለን እዚኦም እንታይ ዝርከብ እንድሕር ዳኢልኩም ማለት እዩ መጽሓፍ ስራይዶ ገለዶ መፍትሒ ስራይዶ ገለብ ዝበሃሉ እዚኣቶም ከዓ ተባሂሎም ተጻሒፉ ዝሓደረ ቃል እዩ ባይዞይ እቲ ምሩጽ ሓረስታይ ጽቡቕ ስርናይ ዘሪኡ ምስከደ ምሸት ንገዝኡ ምስኣተወ ንሆ ጸላእ መጸ ብድሕሪኡ ከዓ ክርዳድ ዘሪኡ ኸደ እዩ ዝብል መጽሓፍ ከምኡ ኢሉ ጎይታ ኢየሱስ ተዛሪባሉ ኣብ ዝኾነ ናይ ወንጌል ክፍሊ ማለት እዩ ሕጂ ኣብዚ ጉዳይ እዚ እንታይ እዩ ትወግዒ እንድሕር ዳኢልክን ማማ እቶም ክርዳድ ዝዘርኡ ሰባት ሓደ ጠንቋልዶ ኣነ ደፍተራ ገለገለ ዝብል ፈላጢ ዝብል ንባዕሉ ዘይፈልጥ ማለት እዩ ብዙሓት ጠንቋላ ሪኢኹም እንትኾንኩም ኣብ ሽግር ኣብ መከራ እዩ ዝነብር ግን ሰብ ይፈልጠልና ኢሎም ይኸዱ ብዙሓት ነገራት ካይገብሩ እንዲዮም እዚ በዓደ ኣምልኾ እዚ እንዳሰዓረረ ምስከደ ንስሓ ዘይተኣተወሉ ምስተረፈ ሰባት ይፈልጡ እዮም ኢሎም ምስ ኣመኑ ናብዚ ነገር እዚ ከምዚ ዝበሃል ኣሎ መናፍስቲ ዝበሃል ኣሎ እዩ ዝወደቐ መልኣክ ሰይጣን ዝበሃል ነገር ኣሎ መልአክ ዝበሃል ከአሎ ፈጣር ኣሎ ደቂ ሰባት ኣለና ንሕና ኢና ክንፍጠር ከለና ማለት እዩ ብድሕሪኡ ሰባት እንትፍጠሩ እንተለዉ ባዮሎጂካሊ ተራእዩ ብዘይፈልጥ መንገዲ ማለት እዩ ተራእዩ ብዘይፈልጥ መንገዲ አናቶሚካሊ ፊዚዮሎጂካሊ ብትምህርቲ ሪኢኻዮ ብተግባር ፈቲንካዮ ቲዮሬቲካሊ ንባዕሉ ክኸውን ደይክእል ማለት እዩ ሰብ ናብ ዝብ ይቕየር ይብለካ ተሓስቦ ዲኻ ስሎ ፕሮሰስ ሓደ ወዲ ሰብ ተወሊዱ ክዓቢ እንተሎ ክንደይ ዋርሒ ሓዲ ጥኒሳቶ እንታይ ከም ትገብር ተስተንቱ እንደብስሩ 9 ወርሒ ተቐምጦ ከለ ሓደ ውላድ ክንደይ ከመይ ዝኣመሰለ ብርክዕ ቤት ወይ ከዓ ዝግመት ለውጥ ዝበሃል ማለት እዩ ቀስ እንዳበለ እቲ ስሎ ፕሮሰስ ሓሊፉ ዓይኒ ገለገለ ዝበሃሉ አካላት እንዳተጸፍዩ ኸይዶም ካብ ማይ ማለት እዩ ካብ ማይ ሰፋድል ኣብ ዝበሃል ናይ ወይ ከዓ ግድግዳ ማህፀንሲ ኣብኡ ንነዊሕ ዓመታት 9 ወርሒ ዝኣክል ማለት እዩ ጸኒሑ ሰብ ዝበሃል ነገር ፍጡር ከም ዝኸውን ሞዚ ብዘመናዊ መልክዑ ትርኢ ከለኻ ብዝተፈላለዩ አልትራሳውንድ ካልኦት እውን ማለት እዩ ከምዚ መሳርሕታት ዘመናዊ ሞደርን ቴክኖሎጂ ቤዝድ ዝኾኑ ሓደ ጽንሲ ወይ ከዓ ጥንሲ ንሪእሉ መንገዲ ክንርኢ እንተለና ሓደ ወዲ ሰብ ክሳብ ክንደይ ዝኣክል ፕሮሰሳት ሓሊፉ ሰብ ዝበሃል ፍጡር ዝኸውን ዝብኢ ዝበሃል እንስሳ ድማ ካብ ካልእ ዝብኢ እንትወለድ ተሎ ብተመሳሳሊ ማለት እዩ ጠኒሳ ትወልደሉ ኣዋርሕ ኣለዋ ዝብኢ ዓርሳ ኽኢላ ሰብ ኦቨርናይት ወይ ከዓ ዝኾነ ሰዓትሲ ፍሉይ ክእለትን ፍሉይ ጥበብን ያለዎ ናብ ዝብኢ ይቕየር ሪኢኻ ደ ትፈልጥ ኢሎም ሞ እዩ ዝብለካ ዝኾነ ሰብ ኣነ ሪኤ ይፈልጥ እየ ዝብል ብኣካል ኣይትረኽቡን ኢሎም ሞ መን ኢሉ ኢሎም እንዳተባሃለ እዚ ኣዝዩ ብጣዕሚ ማለት እዩ ኣብ ታሕቲ ደረጃ ካብ ዓለም ክፋላት ዓለም ሲ ብጣዕሚ ዘስሕቁ ንሮ ቀደም ኣነ ማለት እዩ ማጂ ዝበሃል ህዝብታት እዮም ጀርመን ባዕዳዊ መግዛእት ክትገዝኦም ክትመጽእ ከላ ማጨሎ ተሓጺኦም ምስ ጥይት ክንዋጋ ኢና ኢሎም መጽኦም ገለ ማለት እዩ ፈጣሪ እውን እንተኾነ ኣብ ቅድሚ ጥይት ማጨሎ ተሓጺብኩም ንዓ አይበለን በቃ ዝበሃል ኣሎ ዘይበሃል ኣሎ ንሕና ብሃይማኖት ይኹን ብገለ ኣተሓሳስባና ኣዝዩ ወዲቑ ድሒሩ ደኺምና ስለ ንረከብ እዩ ብዙሓት ሰባት እሞየለው እንዲኻ ትብል ዘለኻ ኢሎም ዝኾነ ግዜ ኣብ ርእዩ ተጽሒፎም ለይ እዚ ከመይ ገይሩ ንዓናስ ደሓን ድሕረት የጥቃዓና ኣሎ ኣፍሪካ ስለነብር ኢልና ንእመን አንተማ ወጻእ ከይድኩም ትነብሩ ሰባት እውን እዚ ሁሉ ነገር እንዳፈለጥኩም እንዳስተንትኩም በቃ ዝኾነ ሰብ ዓይኑ ክጥምት እንተሎ ጽቡቕ ዘይኮነ አጠማምታ ዝጥምት ኢቪል አይ ዝበሃል ወይ ከዓ እለእንዶር ዝበሃል ብግዕዝ ቋንቋ ኣሎ ኢቪል አይ ይበሃል ማለት እዩ ኢቪል አይ ማለት ከምዚ ዓይኑሲ ብዙሕ እንዲዩ ጽዕንቶ ንሕድር ማለት እዩ ወዲ ደቂ ሰባት ክንፍጠር ከለና ስለዚ እቲ ዓይኑስ ዝኾነ ጽዕንቶ ዝሕድር ፍጡር ዝበሃል ኣሎ እዚ ማለት ብዓለም ለኸ ኣብ መጽሓፍቲ እውን ተጻሒፉ ሽለይ ትረኽቦ ቃል ወይ ከዓ ተርሚ እዩ ካብዚ ወጻእ ሰብ ንሰብ ይበልዖ ናብ ዝብኢ ይቕየር እዚኦም ኩሎም ሓሶት እዮም ብታሪኽ ብዝኾነ ይኹን መንገዲ ካበይ ዝመጸ ፍጥረት ከም ዝኾነ እውን ዘይፍለጥ እዩ ማለት እዩ ሓደራ ብከምዚ ዓይነት ነገር ክንሽወድ የብልናን ንመዓትና ይዘናዶ ከቢድ እዩ ማለት እዩ ቢ ማይንድፉል ኢላትና ላስኪ ታይት ምልክታት ከዚ ዝኾለይ ቃላት ተምጽኺዮ ክትበልዕ ከላ ካልእ ህበይ በናና ክበልዕ ክትርኢ ከላ እቲ ኣእምሮኣ ዘሎ ሚረር ኒውሮንስ ሓዊ ይውላዕ ስለዚ እቲ ኔጌቲቭ ኤነርጂ ከዓ ነቲ ሰብ በቲ ዓይኖም ገይሮም ናቶም ኔጌቲቭ ኤነርጂ ናብቲ ሰብ ይሕልፍዎ ስለዚ እቲ ሰብ ከዓ ልክዕ እቲ ስቃይ ብኦም ዝሓለፎ ኣብ ነብሱ ከም ዘጋጥም ዘሎ ኮይኑ እዩ ዝስማዕ ምክንያቱ እቲ ሚረር ኒውሮንስ ሓደ ዓይነት ይበቃ ልክዕ እስኻሲ ክትርኢ ከለኻስ ካልእ ሰብ ክበልዕ ክትርኢ ከለኻ ንምንታይ ኢኻ ክትበልዕ ትደሊ እቶም ሚረር ኒውሮንስ ከምኡ ኮይኑ ንክስማዓካ ስለ ዝገብሩ ኮይኑ ስለዚ እቲ ሚረር ኒውሮንስ ከዓ ናብ መልእኽቲ የመሓላ ኣእምሮ ወዲ ሰብ ኣዝዮም ብጣዕሚ ቢልዮናት ብዝቆፀሩ ደንስሊ ፖፕሌትድ ብዝኾኑ ማለት እዩ ብጣዕሚ ተጠናኒጎምን ተሓራሪጎምን ወይ ከዓ ሓረግ ሰሪሖም ዝቕመጡ ኒውሮንስ ዝበሃሉ ክፋላት ናይ ወዲ ሰብ ማለት እዩ ሌየር ኦፍ ኒውሮንስ እዮም ዝበሃሉ በዚኦም እዩ ዝሓስብ ሓደ ኒውሮን ዝኾነ ስራሕ ጀምር ተደልዩ ከምቲ ዝበለቶ ሓዋዊሳቶ ማእኸል እምበር ዝኾነ ሲግናል ይደልዩ ኣክቲቬት ዝኾነሉ ምክንያት ነዚ ከዓ ኣእምሮ ዝበሃል ነገር
إذا حسب زي مسمس أمالتي كفتم سنس أورجانيس بهالو حمشته سمعيتات هواساتنا إلا نسوعهم عين إذني أفنجا أف قربت مالتيو زي أتوم بمتنكاف بمرأي بمتعام بمشت بمتشناو مالتيو زي مستفترو ترجوم نخيب حنقولنا يتسيجنال مساعته نتوم إفكتر أورجانيس ويك أنتوم شواداتنا زئززو شواداتات زبهالو مالتيو ويك أنتوم إندوكراين سيستم سكتاتنا بعد جل زبهالو كنبكي جل فيلينج خلو نايجبري خون مالتيو كابدو إن دحروت إحنا بيولوجيكال خن مهركلنا ود سب بحنقولو نخزز ندحر دا بتعم ترينينج غيرو كم تزولكم حنقول زئززو ነገር አለው ወይ ካ ነቶም ኦርጋንስ ንዋዕሉ ይዝዞም አሎ ስለዚ እንተጠሚና ጠሚኩም ይዘሎ ወይ ካ አሲድ መንጮ ገለገለ خبل ይخل ማለት እዚ ሁሉ ነገር እዚ ናይ ምግባር አቅምታት አለው ከም ትትብለ ዘለኸ ግን አይኮነን ራዲዬሽን ኦፍ ኢነርጂ ኔጋቲቭ ኢነርጂ ናቶም ዘለዎም ሐሳብ እዚ ሲኢሉ በቃ ዝኾነ ናይ ሃሉሲኔሽን ዓለሚ ኤአይ ከመሃር ከለኹ አነ መጀመርታ ፐርሴፕትሮን ዝባል ነገር ከም ልክዕ ከም ኒውሮን ታነጽ ከመሃር ተለኹ ዲፕ ኒውራል ኔትወርክ ዝባል ነገር የረከበ አነ ስለዚ ናይ ወደ ሰብአ አእምሮ ከምዚ ዓይነት ከም ተሰርሐ ይምበር ንቡድነት እንጥንቁላነት ዝውዕል ነገር ነይሩ አይኮነን حاسوتيو مالتي مزي زراخم ነገር ይብሉን እቲ ኮግኒቲቭ ሲስተም ንሕና ማለት ዘልና ሓንጎል አዌር ንኾነሉ ነገር ባአውሩኡ ክስራሕ እንተሎ ከምዚ ብዛ አመሰሉ ንሕና ጥራሕ ንቋፀሮም ነገራት አይኮነን ማለት እዩ ባዕሉን ሓሳባት ከመንጩ ብዝኸለሉ መልክዑ ፕሮግራማቲካሊ በፈጣሪ ተሰርሐ ነገር እዩ ብዙሓት ነገራት ካለው ንሕናሲ ሰብ ከይሓመም ሰብ ከይሞት ንደለሉ ምኽንያታት ዝበዝሕና ፈጣሪ ዝቀረበ ባህሪ ሙሱ ባእምሳሉ ስለዝተፈጠርና እቲ ሓሶት ካብዚ ዝምንጩ ወዲ ሰብ ፈጣጥሩ ካብ ዘይምርድኡ መጀመርታ ቀደም ኢሉ ማለት እዩ ሽኾና ህበይ ሽኾና እግሪ ገለገለ ናበልካ ካሊ ናብ ዘይኮነ ዓለም ታሪክ ትኸይድ ማለት ዝኾነ ሰበይቲ ረኺበያ ምሸት ከምኡ ዝብ ኮይና ነራ ክትቀተል ከላስ ምስቆይራ ተረኺባ ገለ ዝባል ታሪክ ነይሩ ቀደም ንነገሮ ነበርያ ነበር ሕጂ ሓሶት ዲ ክባል ሓቂ እዚ አይዶን ነው ብዙሕ ግዜ ኢና ንሰምዕ አልፈሉ ልክ በትስሚዕቱ ያአቱ ማለት እዩ ተጋሩ ንትግራይ ምሰርሑ በዓል እዚ ተሚ ውፉይ ናይ አቦታቶም ምሰርሑ ዘለው ንትግራይ ክትዓቢ ሃገር ክትኸውን ሰርሕሎ ስርሖም ሰርሕሎ ሕጂ ንሕና ኤርትራውያን አበለን ቶም ደቅባት ናይ ኤርትራ ልክዕ በቃ አነ ኤርትራዊ ዝብል መቦቆሌ ኤርትራዊ ርስተይ ዓደይ መንነተይ ክልዓላሉ ኩሉ ሃገራዊ ሕጂ ክልዓላሉ በቃ እዚኦም ሰባት ብሰላሕታ ይወሩና ነይሮም ሕጂ ብተግባር በቃ ድላዮም ከይዶም ኣብ ትግራይ ይዛረቡለው አስመራና መእለክ ንውጣይና ንእሽቶ ትግራይ ክሰርሓይና ንኤርትራ ናበሉ ይፍክሩለው ኩሉ ኤርትራዊ አነ ውን ኣብ ጀርመን ተወሊደ ዓቤ ንኤርትራ ክኸይድ ለመሬት አቦታተይ ደው ክብል እዚ ሕጂ ኮ ትኽክል ኢኻ ማለት እዩ ከምዚ ኢልካ ምዝራብካ ትኽክል እንዲዩ ግን እንታይ መሲልካ ንሞራል ስለ ዝኾናካ ንምትባዕ ስለ ዝኾናካ ብጣዕሚ ኢና ነመስግን ዓርሰናውን ንስኻውን ከም ኢልካ ኮምፕሊመንት ስለ ዝሃብካና ማለት እዩ ግን ንሕና ክንሰርሕ እንተንጀምር ተለና ኣይኮንካን ስራሕ ትጀምር ንስኻ ወይ ድማ ንሕና እንተደቂስና ኣይኮንካን ክትድቅስ ዝግባእካ ብሱር ክትሰርሕ እንተሊካ ንዓድኻን ንኤርትራ ትሰርሕ ማለት እዩ ንሕና ከዓ ክንሰርሕ እንተሊና ማለት እዩ ቅዱስ ቀኒና ማለት እዩ ክንሰርሕ እንተበልና ጽቡቕ እንዲዩ ግን ባእሩኡ ከምዚ ዓይነት ሞቲቬሽን ተላዓልካሲ ክትሰርሕ ስለ ዘይከኣል ናይ ካልእ ሰብ ሞቲቬት ስለ ዘይገብረካ ንዓኻ ኣነ ዝመኽረካ ወይ ከዓ ዝምዕደካ ቅንዕና ብዝተመልኦ ማለት እዩ ሓቃውነት ብዝተመልኦ ንስኻ ዝተሰምዕካ ስምዒት ክትገብር ከለኻ ንዓድኻ ኣዝዩ ጽቡቕ እዩ ንሕና ከዓ ኣነ ብወገነ ሒና እምነት ንኤርትራ ግዜ ዝበለ ኤርትራዊ ኣዝዩ ምስጠኒ ይማርኸኒ ዳ እምበር ኖ ኤርትራ ወዲቓ ትግራይ ዝለዓለት ክትከውን ትግራይ ልዒላ ኤርትራ ዝወደቐት ክትከውን ከምታ ዝበሃል ነገር ወይ ከዓ ትግራይ ወዲቓ ኤርትራ ዝለዓለት ክትከውን ከምታ ዝበሃል ነገር ምን ይታታ ኣብኡ የለናን ኣይፈለጥካ እንዲኻ ምሳኹም የለናን ዝብል ቃል ሰሚዕኻ ያለኻ ነቶም ከምዚ ዝሓስቡ ማለት እዩ ነቲ ከምቲ ንስኻ ትሓስቦ ዘለኻ ይተውግዖ ዘለኻ ነገር ግን ምስ ሰልጠነ ዋላ ሓንቲ ነገር ዘተሓዝ የብሉን ተጋሪኦም ምሽልካዮም ስደን ትግራይ ይሰርሑ ኣለዉ ንምንታይ ዳ ትዛረብ እዩ ኮናት ትይሉ በቃ እዩ ናቲንግ ናንሰንስ እዩ ከምዚ ሕርቃን የኩም ድዩ መስለና ኣነ እንታይ እዩ ሕጂ ከምዚ ዓይነት ዘረባ ስታይ እሞ ክገብረልካ ምንም ኮይ ዘይገብር የለኹ ናይ በዓል ኣውን ዕላል መስራቲ ኣክል መስራቲ ዋነሽን ተቃውሞ የለን ውድባት ከም ምስልቱ ኣሚኖ ማለት حبرات كانت مقدم بعد ما مزعلوا እንደገና አውቆፍ ነው አይዲ ጎንብላቢ ሰልጥነን ይገለ ይሐሚና ነው ወቆፍ እንጂ ያ ደረጃ ያ አሁን በጽሒና ነው ማለት ነው ድምጽ ይሐሚና ነው ህዝቡ በጽሐ ግን ሁሉ ተቋይ ነው በሁሉ ሰብ ቅድም ለዓይን ሰልጥነን ይገለ አምስተም ተጋሩ ወይ ገለ ብና ነው ይቆም ከጂ ግን ነው ሁሉ ሰብ ከመገለ ሁሉ አሽሐት በአምነካውን የለም ጊዜን ዕድልን ተጠቅምና ከዓ ነቲ ግዴታ በገለ አብዱፋዕ ዘሎ አብሰራዊት ዘሎ ከመይ ገርና ጊዜን ዕድልን ተጠቅምና ናትና ነው ከመይ ገርና ለለውጥ ኃይል ከመይ ገርና ለነረخ ወሰብ ይነግድ ታሪክ ከቀኝ አተሐላል ወኸ ናብ ሕዋት ከና ናይ ለውጥ መስመር ነፃ ኢልና ከመይ ገርና ኢና እዚ ኣነ ክንዛረብ ዘለና አይ ዝብል ዘሎ ማለት እዚ ኣነ ክንዛረብ ዘለና
ፀሊእና እዮም ሓደ ሓደ ደቃ ኮሎ ጉዛይ ኩሎም ኣይኮኑ ደቃ ኮሎ ጉዛይ ቃልሲ እዚ ዝበዝሑ ንፍትሒ ንኣብ ኤርትራ ስርዓት ሕጊ ይቃለሱ ኣለዉ ንዕኦም ኢና ከዓ ንረገቶም ብዙሓት ዝበዝሑ እቶም ውሑዳት ግን ከም ዝናተይ ዝቐነየ ንብዙሓት ሰባት ዝቕንፅሉ ዘሎ ዓገብ ክበሃሉ ኣለዉ እቶም ደቂ ዓዶም ዓገብ ክብልዎ ኣለዎም ኩልና ኤርትራውያን ዓገብ ክንብሎም ኣለና ዶናልድ ትራምፕ ስታንዲንግ ኦቬሽን ዝበሃል ኦቨር ጀንደር ኮሜንት ኢሉ እሺ እንታይ ኢሉ ማለት እዩ ዶናልድ ትራምፕ ኣነ ጓልን ወድን ዝበሃል ፍጥረት ዝፈልጥ ሜል ፊሜል ፔሪድ በቃ ጓልን ወድን ዝበሃል ፍጥረት ጥራሕ እዩ ዘሎ ካብዚ ማእኸል ኣብ ኣፈጣጥራና ዝንቡዕ ብዝኾነ መንገዲ ንሕና ሄርሞፋራዳይትስ ዝበሃል ወይ ከዓ ከምዚ ክልተ ዓይነት ጾታ ሒዞም ዝውለዱ ብዙሕ ፋንክሽናል ኣይኮኑን ክልቲኦም ኣካላቶም ሰባት ኣለዉ እዚኦም ሕጂ ፍጥረት ኣምላኽ እዮም ኣይነጓንዮም ኣይንብሎ በዓልኻ ምቕያር ወዲ ዝኾነ ናብ ጓል ክኾን እየ ጓል ዝኾነ ወዲ ክኾን ፈጣሪ ክፈጥረካ እንተሎ ጓል ገይሩ ምፍጠር ዛዕበየለ የመስለካ ንዓኻ ወዲ ገይሩ ዝፈጠረካ ሶ ዋይ ኣውት ኦፍ ዘ ፐርፐዝ ንምንታይ ከምዚ ዓይነት ስራሕ ትሰርሕ ዝብል ኣረዳድኣ ኣነ ዋላ እዩ ነይርኒ ማለት እዩ ትራምፕ ከዓ ኣምፅኡ ማሓቢልዎ ኣሎ ይገርም እዩ ኣሜሪካ ናብ ልባያ ትመለስ ዘላ ብፀሎት እዮም ጀሚሮሞ ተዓዶም ናትና እንዳረኣኹ ነይረ ማለት እዩ ናይ ሓበሻ ዘለዉ መራሕትን ናይ ኣሜሪካ ዘለዉ መራሕትን ዘሎ ናይ ስልጣን ሃንድ ኦቨር ተው ዝግበር ከዓ ማለት እዩ ኢናጉሬሽን ዝበሃል ሓቂዶ በዓል እቲ ኣብኡ ክፅውዑ ከለዉ እቶም ናይ ቀደም መበለ 43 መበለ 42 ዓመቱ ዝገበረ ፕሬዚዳንት ክበሃል ከለዉ እቶም ናትና ተቐዲሙ ቅድሚኡ ዝነበረ መራሒ ለካ ጠፊኡ ወፂኡ ኸይዱ እዩ ብውግእ እያ ብጣዕሚ ዝሕዝን ባይዘወይ ማለት እዩ ብጣዕሚ ዘገርምቲ ቪድዮ እዚ ኣነ ብዙሕ ቁም ነገር ክህልዎም ይኽእል እዩ ዝበልኩም ቪድዮታት ሒዘ ዝመፅእ ዘለኹ እንተ ንስኻትኩም እውን ነዚ ቁም ነገር እንተኣሚን ክብሉ ማለት እዩ እወ ኣለዎ ናይ ብሓቂ በሉ እንታይ ኢኹም ለዋም ግዜ ክኾነልኩም እየ ዝምነ ብጣዕሚ እየ ዘመስግን ይቐኒየለይ ንሕና ቀኒውታ ቻው ውድ ላይት ንሕና ሕደርታ ሓዋተይ ማለት እዩ